عوز السلام تنا تقبلنا زي تيب channel تعذبتنا خميت تصنحوا نزو عن زدالكم حصرت وانا حبريتها تحزلكم قريب لكم نمكت لكم بخبر عدم نف انه معلته وزينات من تخبط حكم لايك شير سبسكرايب مقبار يترسعوا سالفه بلتقنا اب كل الامحرا مشعبيا يواقع خمزلخو قبل قليتو منقست تخلل نزز بلا حيلتات فانو ابزوادو غندر بزحات ورداتاتن كتماتاتن مقوطاره مسعبيو دبدابات خبيده طوارن متقعتات ابلعلي امر رحاقمون وقعت حجون ملليتي نايتي اب تخلل زكايد زلو وقع حد كوينم قتيله ملو اب 4 تخيل زركو ناي قدم راحت بعدين بلتقنا كل الامحرا لموعلوم اب مچفارن مدناسن يحلفوا لو اتو تمسغن طورنا اب اديس ابا ابيدوم سرنا حيزوم ناي دانكيرا اخبرتهم كقربون كلو ناي بحر دار بصوتهم ابلصقنا دما توريرنا توقينا زل مغلصيوم يتناخر نيرم منغست تخلل بفلاي ابزوادو غندر مبزحتن ورداتاتن كتماتاتن مطفو سعيو زوطو مغلصي انواغل زلنا اب غندر مشعبيان ويانن خوينا اينا زبليو ناز مغلص زوطو دما اتي بنشتو زل بيت صحفت منقد بيروطاتايو لومي مبزحتهم ورداتات سينوم اب كابر سختما اتزواون اناتواغو زركو زم مرحتي قدمش دشور حيز قبر وزنبر زرباغنا نمنسيات تخلل كم كعسو خينطرو استنفسنا يمينا كاب حج ندحار منقنا قيلن وزتنا بلو نلسانات بلتقنا تنتينو منبارم ذكريو تلا حساب لهم يخم كعسو ينطر نيرو غزارو سنه تخلخله غزارو سنه حبه غزارو سو نابشلو نابغون نابستفلالي بوتاتاتنا اتو نتحاو سيزلو كم كعسو منطار حج يلن كم كعسو منطار زخل بوتا يلن وتدراو لعلنا يبلن يو اتحيل شفتايو شفتا قد محجون لو ابنس وكف كابي اتي بمتاون متقعت زبصح ليفان برزلو وتدر لعلنا زلو حيلي بنا بتدرجه زريلن ازغنتات بزي شفتنينت زقصل انت خوين بر نز منغستي منقنا ايتخلن كبلو غليصم نيرو دحر خمز زبل زربا اتا غزازا كم سمين شوان ولون ابزا مسله خابتات زلعل وفرخ جمرن كلو ابدو غندر زواد بماخلاي غندر زنبر سراويت مكلخال مساوص صعيبو حلتات فانو مبزحتن كتماتات ورداتات مقوطارم زفلتيو ابغله خابتات دما مسميلشان ابالاتن ادما بتنان بوغر حلتات فانو وقات خايدو خون كلو ابزن حد تخسلوت كبير غدات استمزغن بوتاتات لو كابزياتن دما سمادا وغدا لاين غاينتن نفاس موجان كتماتاتن يتقسا ابت زوبا زركو بزحات امرار حتى تقدمهم كابت خابل قومكوت كلو وحدات زي بال دما نمتقعت مقلعم تغليصلو كتما دبرتاورن كهابيان حويسو كابزنا بره تخسلوت حليفو ازي صبصاب كساز زدالو اندحر نبهر دارن بدبرتاورن ابيلونا ولخمون نتانب كتما غندر زراخو قند صرغياتات كاو قطر بلصغنا وصا خوينا ملو نزي سعيبو دمايو اتاب تخل زلو بلصغنا نواغل زلنا مس حرقي صنفنيا طراي زيكونس مس ويانن شعبيانيو حزبنا خفلطلو زبل مغلص زمحلالفه اب كل لمحرا يكون املا ايثيوبيا زكايد زلو غيطات مريحنت زوهابو من لوجيستيك زقربلو من كامغل نسمران مخانو اتناي بلصغنا مرارحه مغلط يقتل كاوارح قدم حجي كم جنرال مغبي هايله زامسل مرحتي وفر زوباتات كل لمحرا خمروح مجمارو من جميرو حساب حجي منسيات تخلل كاب 3 عامات تحيزو بلتقنا نحوحات نسمع سلام المقبار بحبار ابزن كسقسو لزنبرو وان جمرو ومنقسقاس ناي ويانن شعبيان بروباغندا ايو ناي قربا وان وفر زبل سراويت مكلخالنا ولقايتن رايان كومو انصلمتي خيخيد ابنوس وكف وردا تعاقيتلو فانو ابزز واغا زلو اتخم كعسو ينطر نيرو استبهاله ابشلو غزاتو تواغا حيليو ابشلو غزاتو تواغا حيليو خبل اتناي بلتقنا خص يغرب اتناي قربا وان يكون ناي زحلف عامتات كونتات زريو جنا سراويت مكلخال كمرا يا زامسل خابتات بتزاز غزازا بلتقنا ليقومو زيو از خمزي لخلو ابيد مرحتي بعدين بلتقنا استرفن حزب حران حزب تግራይን ዘጋጭ መንገድታት ካቢታትን አጀንዳ ስለዝኾነ ነዝና ደጋገሙ ይፍትንወለው እዞም ካቢታት ዚያቶም ንዝሐለፈ 5 ዓመታት ልማዓት ኸይረኽቡ ዝጸንሑ ምኽንያቱን ከመርአያ ይወሰዱ ኣብ ክልል አምሓራ ድሮን ከቢድ ኣጽዋራትን ኣዋፊሮ ምስ ህዝቢ ዝዋጋ ዘሎ ኣገዛዛ መራሕቱ ንስርናይ ዳንኪሮም ይኹን ጉዕዞ ሓቂ ሪዞርት ህዝቢ እናቐተሉ እዮም ዘለው ኣብ ዞባ ወሎ ሎሙን ኣብ ወረኢሉ ግፎቱ ተባሂሉ ኣብ ጽዋዕ ከባቢ ብተኸታሊ ዝተኻየደ መጥቃዕቲ ከቢድ ኣጽዋር ብዙሓት መንበር ኣባይት ክቃጸል እንከሎ ቁጥሮም ዘይተፈለጠ ነበርቲ እትኻውን ከሞቱ ከም ዝተረፉ ይግመት ኣብ ሰሜን ወሎ ኣብ ወግዲ ዞባውን ተመሳሳሊ ህይወት ተራዩ ንልዕሊ 3 ዓመት መውዕል ኩናት ክኸውን ኣብ ልዕሊኡ ዝተፈረደ ክልል አምሓራ ኣብ ካልኦት ከባቢታት እውን ተኽስሉ ተመዝጊበሎ ኣብ ሰሜን ጎንደር ራያ ቆቦ ጎበየ ኣብ ማእኸላይ ጎንደር ኣርማጭሆ ማሶሮ ደንባቆራ ዞባ ካውሽወራ ቀረባ ኣብ ምዕራብ ጎንደር ኣብ ራሃ ጅራ ዝነበረ ናይ ሎሚ ኩነታት ናይ ዝምራያ እዩ ኣብ ዝሓለፉ ተኻተልቲ መዓልታት ናይ ኣየር ምድርን ሓይልን ብምፋር ውግእ ዝካየድ ጸንሐ ዞባ ሸዋ ናብ ዝሓሸ ኩነታት ይምለስ ከም ዘሎ ክስማዕ እንከሎ ኔትወርክ ተዓጽዮም ዝጸንሐ ከባቢታት እውን ናብ ርክብ ምላሶም ተገሊጸሎም
ናብ ሰሜናዊ ኣንፈት ዝግበር ዘሎ መንቅስቓስ ሰራዊት ከም ዝቐጸለ እዩ። ኣብ ከባብታት ደቡብ ትግራይን ኤርትራን ብዛዕባ ዘሎ ሰራዊት ሻዕብያ ነበርቲ ሓሳቦም ሂቦም ኣለዉ። ብወገን ሕወሓት ዝቐረበ ጻውዒት ዘተሰዒቡ ውድብ ሕቡራት ሃገራት ብመንገዲ ኮሚሽነሩ መግለፂ ኣውፅኢሎም ኣብ ዝሓለፉ ተኸተልቲ መዓልትታት ናብ ከባብታት ደቡብ ክልል ትግራይ መንግስቲ ብልጽግና ሰራዊትን ኣጽዋር ኩናትን የንቀሳቐስ ከም ዝነበረ ምግላጽና ዝዝከር እዩ። ብፍላይ ኣብ ክልል ኦሮምያ ካብ ዝተፈላለዩ ቦታታት ሓይሊ ምውፅኡ ዘካይዶ ዝነበረ ምጓዓዝ ሕጂ እውን ቀፂሉ ኣሎ። መንግስቲ ብልጽግና ንሻዕብያ ብወራሪ ግዛእተይ ተቆጻጺርካ ኣለኻ እሞ ለቒቕካ ውፃእ ዝብል መግለፂ መዚ ናይ ሰሙን ወታደራዊ ምንቅስቓስ ተኣሳሲሩ ዝመፀ እዩ። ነዚ ናይ ሰሙን ኩነታት ዝዕቦ ሻዕብያን ሕወሓትን መልሲ ሂቦም ኣለዉ። ሕወሓት ካሊእ ደም ዘፋስ ኩናት ንምውላዕ ሰራዊት ኣጽዋርን የቐረበለ ብማል ካብዚ ተግባር ክቁጠብ ንፌደራል መንግስቲ ፀዊዑ። ሕብረት ኣፍሪካን ውድብ ሕቡራት ሃገራትን ሓዊሱ ኣህጉራዊ ማሕበረሰብ ናይ ምድርዳር ስራኦም ክዋፅኡ ጻውዒት ተቕሪቡ። መንግስቲ ኤርትራ ድማ ነቲ ናይ ብልጽግና ክሲ ሉዓላውነት ብምጥሓስ ውድቂ ብምግባር ናይ መልሲ ምሃቡ ዝፍለጥ እዩ። ንምዃኑ ኣብ ደቡብ ኤርትራ ገለ ከባብታት ኩነታት እንታይ ይመስል ንዝብል ሕቶ ቢቢሲ ሓይቱ እዩ። ሰራዊት ምክልኻል ኣብ ዘይብሉ ኢትዮጵያ ብወገን ትግራይ እትዋደበሉ መብዛሕትኡ ደቡባዊ ከባብታት ወታደራት ኤርትራ ከም ዝደለይዎ እዮም ዝኣቱ ዝወፁ ክብሉ ነበርቲ ገሊፆም እዮም። ኣብ ምብራቃዊ ዞባ ትግራይ ከተማ ዛላንበሳ ገለ ክፋል ብወታደራዊ ኤርትራ ተኸሊሉ ከም ዘሎ ምንም እኳ ካብ ቤት ጽሕፈት ጸጥታ እታ ከተማ ንምርጋጽ ዝተገበረ ፈተና እንተዘይሰለጠ ኣብ ዝሓለፈ ሰሙን ካፋጽ ተባሂሉ ትፍለጥ ከተማ ናብ ዛላንበሳ ብህዝባዊ መጓዓዝያ ሚኒባስ ይጓዓዙ ዝነበሩ ሰባት ወታደራዊ ኣብ ጽርግያ መኪና ደው ኣቢሎም ሰባት ኣገዲዶም ምውሳዶምን ሓበሬታ ከም ዝበጽሖም ኣኪሎም። ኣብ ምብራቃዊ ዞባ ትግራይ ወረዳ ኤሮብ ብሰራዊት ኤርትራ ተታሒዘን ዝነበራ ጣብያታት ተለይቐን ትምህርቲ ተጀሚሩ እኳ እንተተባሃለ ኣብቲ ደቡባዊ ከባቢ ሰራዊት ምክልኻል ስለዘየለ ጸጥታ ኣተኣማመኒ ኣይኮነን ዝብል ስጋት ኣሎ። ኣብ ሰሜናዊ ኢትዮጵያ ዘሎ ኩነታት ዝዕቡ ዝተፈላለዩ ኣካላት ዝህብዎ ዘለዉ መጠንቀቕታታት ቀፂሉ እዩ። ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ቮልከር ቱርክ ኣብ ክልል ትግራይ ዘለዎ ኩነታት ጸጥታን ሰብኣዊ መሰላትን ኣሻቓሊ ክብል ገሊፅዎም። ክልቲኦም ወገናት ነቲ ውጥረት ንምዝሓል ህፁፅ ስጉምቲ ክወስዱ ፀዊዑ። እቲ ኮሚሽነር ኣብ ዝሃቦ መግለፂ እቲ ኣብ ቀረባ እዋን ኣብ መንጎ ሰራዊት ምክልኻልን ኢትዮጵያን ሓይልታት ትግራይን ዝተወልዐ ግጭት ነቲ ኣብ ሰሜናዊ ኢትዮጵያ ዘሎ ቅድሚ ሕጂ እውን ድኹም ዝነበረ ሰብኣዊ ቅልውላው ዝያዳ ክጋዶ ዝኽእል እዩ ክብል ኣጠንቂቖም። ኩነታት ኣዝዩ ተለዋዋጢ ኮይኑ ይቕፅል ኣሎ፣ ዝያዳ ከይጋደድ ድማ ንፈርሕ ኢሉ እንደገና ናብ ኩናት ካብ ምእታው ብፖለቲካዊ ዘተን ምትእምማን ዝፍጠሩ ስጉምታት ተቢሎም ነቲ ውጥረት ከዝሕልዎ ይግባእ። ብሓገዝ ኣህጉራዊ ማሕበረሰብ ብኩሎም ወገናት ዝተዋሃደ ጻዕሪ የድሊ ኢሎም። ከም ሓበሬታ ውድብ ሕቡራት ሃገራት ኣብ ቀረባ እዋን ኣብ ከባቢ ጸለምቲ ኣብ ዝነበረ ውግእ ድሮንን መድፍዕን ካልኦት ሓያላት ኣጽዋርን ኣብ ጥቕሚ ውዒሎም እዮም። እቲ ላዕለዋይ ኮሚሽነር ኣብ ደቡባዊ ምብራቕ ትግራይን ኣብ ከባቢ ደቡብ ዓፋር ኣብ መንጎ ጸጥታ ሓይልታት ትግራይን ሰላም ሓይልታት ትግራይን ዝተባሃለ ተጻራሪ ጉጅለታት ግጭት ከም ዝተፈጠረ እውን ሓቢሮም። ኣብቲ ናይ 2 ዓመት ኩናት ዝበጽሕ ጉዳት ኣሻቓሊ ክብል ዘኪሮም። ብኩሎም ወገናት ተፈጺሙ ዝተባሃለ ጥሕሰት ሰብኣዊ መሰላትን ብህፁፅ ገለልተኛ ኣካል ክምርመሮ ፀዊዑ። ኣብ መንጎ ኢትዮጵያን ኤርትራን ኣብ ቀረባ እዋን ብዛዕባ ዝተረኣየ ውጥረት ድማ ክልቲአን ሃገራት ከዝሕልዎ ኣለወን ክብል ኣጠንቂቖም። ሰራዊት ኤርትራ ናብ ክልል ኣምሓራ ዝኣተወ መካናይዝድ መሳርሒ ኩናትን ሒዙ ምንባሩ ኣቶ ገደ እንዳርጋቸው ገሊፆም። ኣብ ክልል ኣምሓራ ኣብ ዝካየድ ዘሎ ኩናት ምስ ወገን ብልጽግና ተሰሊፎም ኣብ ዝዋግኡ ዘለዉ ሓይልታት ዘጋጠሞም ፀገም ብዝምልከት እውን ኣዘራራቢ ርእይቶ ሂቦም እዮም። ንመዋቕረ ጸጥታ ሰሓብዎ ክብሉ እውን ጻውዒት ተቕሪቦም እዮም። ኣብ ዝሓለፉ ዓመታት ካንሰር ንዕንባን ከምኡውን ክጠፍእ ዘለዎ ጸላኢ እናበሉ ክገልጽዎ ዝነበሩ ህዝቢ ትግራይ ቀዳማይ ሚኒስትር ናብ መቐለ ቅድሚ ምእታዎም ንህዝቢ ኣይተቸግር ወይለ ንገዱ እውን ናብ ኤርትራ ልእኸዮ ነይረ ንመቐለ ንምሓዝ ዘንጋዕና እውን በዚ ምክንያቱ እዩ ዝብል ዘረባ ተዛሪቦም ኣብ ቀረባ እዋን መዛረበ ኮይኑ ምንባር ይዝከር። ቀዳማይ ሚኒስትር ንህዝቢ ትግራይ ከም ህዝቢ ፈሪዶም ንኸባን ንምንባዕን ካብ ምግባሮም ሓሊፉ ኣብ ካሊእ ክፋል እቲ ሃገር ንዝርከበ ተወለድቲ ትግራይ ክቐተልን ክእሰርን ምግባሮም ስዒቡ ውድብ ሕቡራት ሃገራት ሓዊሱ ብሄር መሰል ዝገበረ መጥቃዕቲ ኣብ ኣዲስ ኣበባን ካልኦት ከባብታትን ኣብ ልዕሊ ተጋሩ ይፍጸመሎም ምባሎም ኣብ ዝሓለፉ ዓመታት ተኸተልቲ መግለፂ ምውፅኡ ዝዝከር እዩ። ንሶም ጥራይ ዘይኮነስ ካልኦት ወኪላቶም እውን ህዝብን ክልልን ትግራይ ክግለልን ክፅውዑ ምጽናሖምን ይዝከር። ኣሲሮም ከቢቦምን መድሓኒትን ዝኾነ ዓይነት ኣገልግሎትን ከይረክብ ገይሮም ን2 ዓመታት ኣብ ኩናት ክሓልፍ ንዝገበርዎ ህዝቢ ኣብ መዕርፎ ነፈርቲ ከይሓልፍ ስሙ እናፈለዩ ንዝኸልክልዎ ኣብ ከተማ ከይወፅእ ትውልድ ቦትኡ እናፈለየ ንሟትን ንማእሰርትን ዝገበርዎ ህዝቢ ትግራይ ዝሓሰቡሉን ዝግደስሉን መሲሎም ንህዝቢ ኣይተቸግር ወይለ ብዝብል መንፈስ ተሰምዑ ቀዳማይ ሚኒስትር ኣብይ ኣሕመድ ነዚ ምስክር ዝፀውዕዎ ድማ ንገዱ አንዳርጋቸው እዮም ነይሮም። ኣቶ ገዱ ናብ ኤርትራ
ኤርትራ ملأخهم أمينهم يخون بركم تقدم منستر زبلو قدم محاز مقالة زي كونس دحر خلت ورحي أبكده ما يسوون ترى خلتش إحنا 10 سلسن كم استوقعوا قليتهم استوقعوا لمخنياتون أبخصوا ما بعدوا عن كلت بوتاتات مسرايت بلتجنان شعبيانا أبزك هيرو وفري زفتهم وشفشاف نمسجان أبتقينات بسترخبة عوتون ونقع حق وسكان مفالين كم زنبرة دحري ونمجاس أو مسلات تفتيمو بزبل أهجرا وتغطات سلزنبرة إنكار نجبر زبل كم زنبرة سرايت إرترا يوتيل كاب فتوم يتحتتي لهم ونكبدت أنكقوم زجلت وصحف أكافي لهم مزارب وخوينهم صالحهم نسبة تشجروا ونتنا قدام منستر قال زلعلو أتجدو أبين موت سب زي قدس كان أرمينا وخوينو خلو نزيب لي لزعم من سب أنت اللي جرمني لهم كوبرات خاتنا لهم زدلنا مرسو قدات أبزازمنا لنا لايك شير كومنت مقبار إن شاء الله نازل لكم دقة مقلات كم زي ترسو عنا بنا بخالقتم والصالح حبري تخصام الرخب. السلام.